ኣብ ዞባ ስቶክሆልም ሳልሳይ እብሮ ክታበት ንልዕሊ ዕድመ ዝኾኑ ሰባት ክወሃብ ዕድመ ቀሪቡ ከም ዘሎ መንግስቲ ኣረጋጊፁ። ኣብ ሃገር እንግሊዝ ፃውቲ ኣብ ልዕሊ ትካላት ሓለዋ ጥዕና ክውስኽ ከም ዝኽእል ቀዳማይ ሚኒስተር ሃገር ሓቢሩ ዝብል ካብ ለንደን ዝተፈነወ ዜና ሓቢሩ ኣሎ። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመረበሩ ማዕከን ዜና ሃርሞንን ሎሚ 5 ጥሪ 2022 ዝተዳለወ መሰናዶ ዜና ቀንዲ ምስታት ብምቕዳም ከቕርበልኩም እየ። ምስ ኩሎም ኣብ ስቱድዮ ዘለዉ መሳርሕተይ ካብ ስቱድዮ ዘቅድመኩም መሓር ብርሃሜ ዝሕርዝ መሰጋገሪ ናብ ዝርዝር ዜና ናይ ዝሰማዕኩሞም ካልኦትን ከሰጋግረኩም እየ። ሰናይ ምክትታል። ኣብ ዞባ ስቶክሆልም ተቐማጦ ዝኾኑ ቅድሚ 6 ወርሒ ካልኣይ እብረ ክታበት ዝወሰዱ ዕድሜኦም ልዕሊ 18 ዓመት ዝኾኑ ሰባት ሳልሳይ እብረ ክታበት ክወስዱ ከም ዝኽእሉ ተሓቢሩ ክብል ኣገልግሎት ዜና ተተ ንሰበስልጣን ምምሕዳር ስቶክሆልም ብምጥቃስ ሓቢሩ ኣሎ። ሳልሳይ እብረ ክታበት ንምውሳድ ዝግበር ቆፀራ ብናይ ሞባይል ናይ ጽሑፍ መልእኽቲ ቢሉ ኣብዚ ሰሙን ን190,000 ሰባት በብእዋኑ ክስደዶም ምዃኑ ምምሕዳር ኣብ ዘውፅኦ መግለፂ ፍሊጡ ኣሎ። ዘይካዚ ኣብቲ ብኤርዌይስ ኦፐን ኣልቲድ ኦፐት ዝብል ኣፕሊኬሽን ብምጥቃም ቆፀራ ክትሓዝ ከም ዝከኣል እውን እትዮም ሰብ መዚ ገሊፆም። ሳልሳይ እብረ ክታበት ንምውሳድ ናይ ጽሑፍ መልእኽቲ ምስ በፅሓካ በቲ ዝተጠቕሰ ኣፕሊኬሽን ኣቢልካ ቆፀራ ክትሕዝ ከም ዝኽእልን እቲ ሳልሳይ እብረ ክታበት ዝተኻእለ መጠን ብቐሊሉ ንምብፃሕ ዝኽእሉ ክሊኒካት ኣብ ከተማ ስቶክሆልምን ከባቢውን ከም ዘለዉ ክብል ኣዋሃደ ክታበት ምምሕዳር ስቶክሆልም ማግኑስ ታይበር ሓቢሩ ኣሎ። እዚ ክበሃል ከሎ ኣብ ዓመት 1957 ወይ ከዓ ቅድሚኡ ዝተወልዱ ኮይኖም እንተወሓደ ቅድሚ 5 ወርሒ እቲ ካልኣይ እብረ ክታበት ዝወሰዱ ከምኡውን ዕድሜኦም ልዕሊ 18 ዓመት ክኸውን ከም ዝግባእን እቲ ካልኣይ እብረ ክታበት ቅድሚ 6 ወርሒ ዝወሰዱ ሰባት ድማ ሳልሳይ እብረ ክታበት ክወስዱ ከም ዝኽእሉ ተወሲኑ ከም ዘሎ እቲ በዓል መዚ ሓቢሩ ኣሎ። እዚ ሕጂ እዋን ብርክት ዝበላ ምምሕዳራት ዕድሜኦም 18 ወይ ከዓ እውን ንላዕሊ ዝኾኑ ሰባት ኣብ ዝሓለፉ ሳምንታት ሳልሳይ እብረ ክታበት ክህባ ከም ዝቐነያ ክፍለጥ እንከሎ ምምሕዳር ስኮነ ንኣብነት ክውሰድ እንከሎ ካብ ወርሒ ታሕሳስ ዕለት 20 ሃላንድ ካብ ወርሒ ታሕሳስ ዕለት 16 ያብሎቦሪ ካብ ወርሒ ታሕሳስ ዕለት 14 ጀሚሩ ከምኡውን ኦሮብሩ ካብ ወርሒ ታሕሳስ ዕለት 9 ዝሓለፈ ዓመት ከም ክህባ ከም ዝጀመራ ይዝከር። ኣብ ቀርኒ ኣፍሪካ ዘሎ ምግሃስ ሰብኣዊ መሰላትን ወታደራዊ ገበንን ውግእን ይቕፅለሉ ብዘለወሉ እዋን ሰበስልጣን መንግስቲ ኢትዮጵያ ብኣሽሓት ዝቑፀሩ ካብ ሳዑዲ ዓረብያ ዝተባረሩ ስደተኛታት ነቶም ተጋሩ ፈሊኻ ካብ ሕጊ ወፃኢ ኣሲሮም የሳቒዎም ከም ዘለዉ ሂማን ራይትስ ዎች ዝተባህለ ዓለም ለኻዊ ንመሰል ወዲ ሰብ ዝጣበቕ ማሕበር ኣብ ዘውፅኦ መግለፂ ሓቢሩ። ሎሚ ረቡዕ 5 ጥሪ 2022 ዝወፀ ፀብፃብ ዓለም ለኻዊ ተሓላቒ ሰብኣዊ መሰል ሂማን ራይትስ ዎች ኣብ ስዑድ ዓረብ ዘይሕጋዊ ተባሂሎም ተኣሲሮም ክሳቐዩ ዝፀንሑ ዝተጠረዙን ተወለድቲ ትግራይን ካልኦት ከባቢታት ኢትዮጵያን ምስ ኣተዉ ካብ ካልኦት ተፈልዮም ነቶም ተጋሩ ጥራይ ብጃምላ ክእሰሩን ዝኸፍአ ኩነታት ከም ዝፅበዮምን እቲ ተጣባቒ ሰብኣዊ መሰል ሂማን ራይትስ ዎች ኣብ ዘውፅኦ መግለፂ ኣረጋጊፁ ኣሎ። ዝሓለፈ ዓመት ኣብ ትግራይ ኩናት ምስ ተወልዐ ኣብ ኣዲስ ኣበባን ካልኦት ከባቢታትን ኢትዮጵያ ዝርከቡ ተወለድቲ ትግራይ ብምንነቶም ብሓይልታት ፀጥታ ፌደራላዊ መንግስቲ ክእሰሩን ክንገላትዑን ከም ዝፀንሑ ቢቢሲ ንግዳያት ኣዘራሪቡ ፀብፂቡ ምንባሩ ዝዝከር ኮይኑ እቶም ካብ ስዑድ ዓረብ ብሓይሊ ዝተጠረሱ ተወለድቲ ትግራይ ተኣሲሮምን ተንገላቲዖምን ኣብ ዘይፍለጥ ቦታ ተሰዊሮም ምህላዎም ብምዝኽኻር ኣባላት ስድሮም ኣበይ ከም ዝኣተዉ ከም ዘይፈለጡን እውን ኣብቲ ፀብፃብ ተረጋጊፁ ኣሎ። መንግስቲ ኢትዮጵያ ብዛዕባ እዚ መግለፂ ዝሃቦ ምላሽ እኳ እንተዘየለ ዝሓለፈ እዋን ግን ዋላ ሓደ መንነት መሰረት ዝገበረ ማእሰርትን ምንግልታዕን ኣብቲ ሃገር ከም ዘይተፈፀመ ብምግላፅ ኣሉታ ክህብ ከም ዝፀንሐ ይዝከር። ካብ መንግስቲ ትግራይ ዝወፅኡ ዝተባህለ ሊሕኾም ዝወፁ ብተንቀሳቐስቲ ስእልታት ስጉምቲ ዝተወስዶም ኣባላት ስደተኛታት ከም ዘለዉ እውን ተሓቢሩ ኣሎ።
ጸብጻባትን ክስታትን ከም ዘረጋግጽዎ Human Rights Watch ናብ ዝናይሎም ሰነድ ኣረጋጊጽዎ ከም ዘሎ ኣብ ልዕሊ ስደተኛታት ተመለስቲ ካብ ሱዑድ ዓረብ ከም ዝኣመሰለ ግፍዕታት ከም ዝተፈጸመ ኣረጋጊጽ ኣለኹ ብምባል ኣብቲ ዘውፅኦ መግለጺ ሓቢሩ ኣሎ። መንግስቲ ሱዑድ ዓረብ እቲ ሕሱም ኣተሓሕዛ ስደተኛታት ኢትዮጵያውያን ምስ ጓግ ጠጠው ከብልን እቲ ተጣባቂ ሰብኣዊ መሰል እውን ንመንግስቲ ሱዑድ ዓረብ ሕቶ ቀሪቡ ከም ዘሎ ክፍለጥ ተኻኢሉ። እዚ ከምዚ ኢሉ እንከሎ ፍሉይ ልኡኽ መንግስቲ ኣሜሪካ ኣብ ቀርኒ ኣፍሪካ ኣምባሳደር ጀፍሪ ፈልትማን ጽባሕ ሐሙስ ናብ ኣዲስ ኣበባ ክገይሽ ምዃኑ ጸብጻባት ከም ዝሓበሩ ካብ ዋሽንግተን ዝተረኽበ ዜና ኣመልኪቱ። ኣገልግሎት ዜና ሮይተርስ ንሓደ ላዕለዋይ በዓል ስልጣን ሚኒስትሪ ጉዳያት ወፃኢ ኣሜሪካ ጠቒሱ ፈልትማን ምስ ባዕሉ ሰበ ስልጣን መንግስቲ ኢትዮጵያ ብምዝርራብ ኩናት ሕድሕድ ኢትዮጵያ ከብቅዕ ጸቕጢ ክፈጥር ምዃኑ ተጸብጺቡ ኣሎ። ነቲ ኣብ ትግራይ ካብ ዝጅምር ልዕሊ ሓደ ዓመትን ፈርዓን ኣውፂሩ ዘሎ ደማዊ ኩናት ሰላማዊ ፍታሕ ንምንዳይ ክሕግዝ ብፕረሲደንት ጆ ባይደን ዝተሰመየ ኣምባሳደር ጀፍሪ ፈልትማን ኣብ ዝሓለፈ ኣዋርሒ ብተደጋጋሚ ናብ ኢትዮጵያን ካልኦት ናይቲ ዞባ ሃገራትን ብምምልላሱ ዝዝከር እዩ። 28 ታሕሳስ 2014 ኣቆጻጽራ ግዕዝ ኣዲስ ኣበባ ከኣቱ ትፅቢት ዝግበረሉ ፈልትማን ሰላማዊ ዝርርብ ዝምልከት ምስ ላዕለዎት ሰበ ስልጣን ኢትዮጵያ ከም ዝዝቲ እቲ ላዕለዋይ ሓላፊ ሚኒስትሪ ጉዳያት ወፃኢ ኣሜሪካ ከም ዝተዛረበ ተሓቢሩ። እቲ ኩናት ኣብ ዝለዓለ ብርኪ በፂሑ ሓይልታት ትግራይ ናብ ኣዲስ ኣበባ ገጾም ይግስግሱ ዝነበረሉ እዋን ናብ ቱርኪ ሕቡራት ኢማራት ዓረብ ኢትዮጵያን ቱርኪን ሱዳንን ግብፅን ተመላለሰ ኣምባሳደር ፈልትማን መንግስታት ሓይልታት ትግራይ እቲ ኩናት ብሰላም ክፈትሕዎ ብምጽዓር ልዑል ዲፕሎማስያዊ ምምልላስ ከም ዝገበረ ይፍለጥ። ብፍላይ ናብ ኣዲስ ኣበባ ብተደጋጋሚ ዝተመላለሰ ፍሉይ ልኡኽ ወኪል መንግስቲ ኣሜሪካ ፈልትማን ምስ ሰበ ስልጣን ኢትዮጵያ ኣብ ኬንያ ድማ ምስ ተወከልቲ ህዝባዊ ወያነ ሓርነት ትግራይ ወይ ከዓ መንግስቲ ክልል ትግራይ ምዝታዩ ተዛሪቦም ከም ዝነበሩ ጸብጻባት ተረጋጊጾም። ኣብ ሃገር ኣሜሪካ ዝርከቡ ጻዕዳ ዝጭረኦም ዓጋዜናት ከም መተሓላለፊ ኮቪድ-19 ክኾኑ ከም ዝኽእሉ ናይ ተፈጥሮ መጽሔት ወይ ከዓ ጆርናል ኔቸር ኣብ ዝተባህለ ጋዜጣ ዝቐረበ ሓድሽ መጽናዕቲ ጥርጣራታት ከም ዘሎ ቃሊዑ ክብል ኣገልግሎት ዜና ተሓቢሩ። ኣብቲ መጽናዕቲ ተመራመርቲ ኣብ ኦሂዮ ተባሂሉ ዝፍለጥ ቦታ ኣብ ዝነበረ ሓድን ኣብ ልዕሊ ዝተቐተሉ ዓጋዜናት ምርመራ ከም ዘካይዱን ኣብቶም ምርመራ ዝተገብረሎም 360 ዓጋዜናት እቶም 129 ወይ ከዓ 35.8 ሚእታዊት ኮሮና ቫይረስ ከም ዝነበሮም ተገሊጹ ኣሎ። ነዚ ዘብርሆ ነገር እንተሎ ድማ እቶም ዓጋዜናት ኣብ ብርክት ዝበሉ ቦታታት ኣጋጣሚታትን ካብ ሰባት ከም ዝተለኽፉ እዩ ዝሕብር ይብል። ኣብቶም ዓጋዜናት በቲ መልከፍቲ ዝሓመሙ ከም ዘለው ተፈሊጡ ከም ዘሎን ይኹን እምበር ከምቶም ተመራመርቲ እንተኮይኑ ብዝሒ ዘለዎም እንስሳታት ኣብ ዝህልውሉ ኩነታት ከም ፍልፍል ናይ መልከፍቲ መሳርሕታት ኮይኖም ከገልግሉ ይኽእሉ እዮም ዝብል ጥርጣረታት እሕዲሮም ከም ዘለው እቶም ተመራመርቲ ኣረጋጊጾም። እዚ ዝኾነሉ ምክንያት ድማ እቶም ተመራመርቲ ኣብ መብዛሕትኡ መጽናዕቶም እቲ ቫይረስ ካብ ሓደ ኣጋዜን ናብ ካልእ ከም ዝመሓላለፍ ምልክታት ምርካቦም ምዃኑ ተፈሊጡ ከም ዘሎ ዝፍለጥ ተኻኢሉ ኣሎ። ዋላ እኳ ቫይረስ ክሳብ ሕጂ ካብ ዓጋዜን ናብ ሰብ ናይ ምትሕልላፍ ምልክት እንተዘይረኣየት ውፅኢት ናይቲ መጽናዕቲ ከም ዘርእዮ እንተኮይኑ ግን እቲ ምልባዕ እንዳተስፋሕፍዐ እንድሕር ከይዱ እዚ ናይ ምዃን ሓደጋ ከጋጥም ከም ዝኽእል እቶም ተመራመርቲ ኣብቲ ሰፊሕ ጽሑፍ ከም ዘስፈሩ እቲ ጸብጻብ ኣረጋጊጾም። ኣብ ዝመጽእ ዘሎ ሳምንታት ኣብ ልዕሊ ሆስፒታላት ሃገር እንግሊዝ ዝፍጠር ጸቕጢ ኣዝዩ ጽንኩር ክኸውን ከም ዝኽእል ቀዳማይ ሚኒስትር ቦሪስ ጆንሶን ኣጠንቂቑ ክብል ኣገልግሎት ዜና ተተ ካብ ለንደን ሓቢሩ። ኣብ ቀረባ እዋን ምስፍሕፋሕ ቫይረስ ኦሚክሮን ከልካሊ ዘይብሉ ክበሃል ዝኽእል ብርኪ ይስፋሕፋሕ ከም ዘሎን ጆንሶን ብዙሓት ሰራሕተኛታት ሕክምና ብሰንኪ ኮቪድ-19 ካብ ዝሰርሕሉ ቦታ ኣብ ገዝኦም ይተርፉ ብምህላዎም እቲ ጸቕጢ እናዓበየ ክኸይድ ከም ዝኽእል ገሊጹ ኣሎ። በዚ ጸገም ብፍሉይ ዝተጸልቡ ከባቢታት ንምሕጋዝ ሰራሕተኛታት ካብን ናብን ብምንቅስቓስ ክንገብሮ ንኽእል ነገር እንተሎ ክንርኢ ኢና ክብል ንኣገልግሎት ዜና ሮይተርስ ከም ዝሓበረ እውን ተሓቢሩ። ኣብ ቀዳም ጀሚሩ ኣሳት 50,000 ሰራሕተኛታት ሕክምና ብሕማም ወይ ድማ ንባዕላቶም ብምውሻብ ምክንያት ካብ ስራሕ ከም ዝተረፉን ኣብ ገዝኦም ክጸንሑ ከም ዝተገብረን ዘ ሳንደይ ታይምስ ጸብጺቡ ምንባሩ ይዝከር።
ቀዳማይ ሚኒስትር ጆንሰን ብሶኒ ነቲ ክትባት ዝካየደሉ ማዕከል ክበፅሕ ዝኽእለሉ ግዜ ኩሉ ሰብ ከም ቀጻሊ እግሪ ናይ ክትባት ንክወስድ ምሕፅንታ ከም ዘቕረበን ክሳብ ሕጂ 34 ሚልዮን ዝኸውን ህዝቢ ሃገረ ብሪጣንያ ተቐጻሊ ክታበት ከም ዝወሰደ ክፍለጥ ተኻኢሉ ኣሎ። ብኽብርኩም ተኸታተልቲ መደብ ተከታተልዎ ዘለኹም ፈነወ ዜና ሃርሞኒ ሚድያ እዩ። ድሕሪ እዚ ሓፂር ፍጻም ኩነታት ኣየር ናይ ሰሙን እዚ ናብ ሓፂርቲ ዜናታት ከሰጋግረኩም እየ። ኣይተርሕቑ ምሳና ዝርሑ ከምቲ ብዙሓት ዝፅበይዎ ኦፔክ ወይ ከዓ ነዳዲ ዘፍርያ ሃገራት መሻርክቲ ሃገራትን ፍርያት ናይ ነዳዲ ናብቲ ቅድሚ ናይ ኮቪድ መልዓል ዝነበረ ብርኪ በፂሑ ዝነበረ እዋን ክብ ከብልዎ ምዃኖም ከም ዝተሰማምዑ ተፈሊጡ ኣሎ። እዚ ዝኾነሉ ምክንያት ድማ ጠለባት ናይተን ነዳዲ ዕዳጋ እንዳተመሓየሸ ስለ ዝመፅእ ዝሓድሽ ቫይረስ ከዓ ኣብ ጠለብ ናይ ነዳዲ እዚ ዝበሃል ኣሉታዊ ፅልዋ ዝሕድር ስለ ዘይመስል ምዃኑ ከም ዝተገለፀ አገልግሎት ዜና ተተ ንሰበስልጣን ኦፔክ ብምጥቃስ ሓቢሩ። እዚ ዝተበፅሐ ውሳነ ኣብቲ ትማሊ ዝተኻየደ ዋዕላ ናይ ኦፔክ ወይ ከዓ ነዳዲ ዘፍርያ ሃገራት ማሕበር ምዃኑ ከም ዝተገልፀን እዚ ማለት ካብ ወርሒ የካቲት ጀሚሩ በተን ኣባል ሃገራት ናይቲ መሻርክቲ ዝኾና 23 ሃገራት ዝቐርብ ፍርያት ናይ ነዳዲ ኣብ መዓልቲ ተወሳኺ ናይ 400,000 በራሚል ነዳዲ ከፍርያ ከም ዝኾነ እዩ ዝንገር። ኦፔክ ንመሻርክቶምን በቲ ብዓለም ደረጃ ዝተራእየ ብሰንኪ መልክፍቲ ኮቪድ ዝተፈጥሮ ዋሕዲ ጠለብ ነዳዲ መሰረት ብምግባር ፍርያት ኣብ 2 ሲሶ ከብድሉ ከም ዝተገደደ ዝዝከር ኮይኑ ብሰሉስ ዋጋ ናይ ዓለም ዕዳጋ ሓደ ሚእታዊ ክብ ብምባሉ ዋጋ ሓደ በርሚል ናይ ሰሜናዊ ባሕሪ ነዳዲ ናብ $80 ክበፅሕ ከም ዝኸኣለ ፀብፃባት ኣረጋጊፆም ኣለዉ። ሚኒስትሩ ጉዳያት ወፃኢ ኺዳን ሓይልታት ናቶ ንጉዳይ ዩክሬን ብዝምልከት ፍሉይ ዋዕላ ንኸካይዱ ከም ዝተፀውዑ ከም ዝተገለፀን እቲ ዋዕላ ብናይ ናቶ ዋና ጸሓፊ ጀንስ ስቶልተንበሪ ዝምራሕ ኮይኑ ዓርቢ መዓልቲ ከም ዝሳለጠ ተሓቢሩ ኣሎ ክብል ኣገልግሎት ዜና ተተ ካብ ብራስለስ ሓቢሩ። ከም ፀብጻብ ጋዜጣዊ መግለፂ ናቶ እንተኮይኑ እቲ ዛዕባ ኣብ ዙርያ ዩክሬን ዝረአዩ ዘሎ ወታደራዊ ምትእኽኻብ ሃገረ ሩስያን ጉዳይ ፀጥታ ኤውሮፓን ዝምልከት ከም ዝኸውን ከም ዝተሓበረን ሩስያ ኣብ ደባት ዩክሬን ትገብሮ ዘላ ወታደራዊ ምንቅስቃሳት ኣብ መንጎ ሩስያን ሕብራት መንግስታት ኣሜሪካን ከምኡውን ኣብ መንጎ ሩስያን ሕብረት ኤውሮፓን ዓብዪ ውጥረት ከም ዘስዓበ ተነጊሩ ኣሎ። ሕብረት ኤውሮፓ ሕብራት መንግስታት ኣሜሪካ ክልቲኦም እንድሕር ሞስኮ ኣብ ልዕሊ ዩክሬን መጠነ ሰፊሕ ወራር ኣካይዳ ኣብ ልዕሊኣ ተሪድ ማዕቀብ ክውረዱ ምዃኖም ከም ዘጠንቀቑ ይዝከር። ኣብ መባረቕ ወርሒ ጥሪ ሩስያ ምስ ሕብራት መንግስታት ኣሜሪካ ኔቶ ትካል ፀጥታ ምትሕግጋዝ ኤውሮፓን ኣኼባታት ከተካይድ መደብ ሒዛ ከም ዘላ ዝፍለጥ ኮይኑ እዚ ሰሙን እዚ ኤውሮፓዊ ሕብረት ከም መርኣያ ደገፉ ንኣቦንበር ጉዳያት ወፃኢ ፖሊስታት ሕብረት ኤውሮፓ ጆሴፍ ቦሬል ናብ ዩክሬን ክልእኽ ልኢኹ ምዝርራብ ከም ዘካየደ ሓቢሩ ኣሎ። ፕረሲደንት ፈረንሳ ማኑኤል ማክሮን ነቶም ዘይተኸትቡ ፈረንሳውያን ህይወት ኣዝያ ከም ትኸሮም ክገብር ምዃኑ ገሊጹ ኣሎ። ፕረሲደንት ምስ ጋዜጣ ሊ ፐርሰን ናይ ፈረንሳ ዝገበሮ ቃለመጠይቕ ብሓቂ ኩሉ ግዜ ዝተቃወመየ ኩራን ቆይ ቅንካ ክሳብ መወዳእታ ክቕፅል እየ ኢሉ ከም ዘጠንቀቐ ክፍለጥ ተኻኢሉ ኣሎ። እቲ ፕረሲደንት ዝተጠቕመሉ ቃላት ካብ ፕረሲደንት ሓደ ሃገር ክወፅእ ትፅቢታና ኣይኮነን ብምባል ኣብታ ሃገር ነቐፌታታት ይውሕዙ ከም ዘለዉ ዝተሓበረ ኮይኑ ብሰንኪ ዝተጠቐመሉ ቃላት ዝሓረቑ ኣባላት ባይቶ ሃገር ነቲ ምስ ኮቪድ ተተሓሒዙ ክወፅእ ተነዲፉ ዝነበረ ሕግታት እገዳ ከይፀድቕ ድምፆም ከም ዘስምዑ ገሊፆም ኣለዉ። እቲ ሕጊ ብዝሰሙን እዚ ናይ መወዳእታ ድምፂ ተዋሂብዎ ኣብ ሃገር ፈረንሳ ተግባራዊ ክኸውን ትፅቢት ተገይሩሉ ከም ዘሎን እንተኾነ እቲ ፕረሲደንት ዝተጠቕመሉ ቃላት ንብዙሓት ንክታበት ዘይድግፉ ፈረንሳውያን ዓወዲዑ ከም ዘሎ ተሓቢሩ ኣሎ። ገለ ኣባላት ባይቶ ፈረንሳውን ናይ ሞት መጠንቀቕታ ይበፅሖም ምህላውን መንግስቲ ዳሪኦም ከም ዘለውን እቲ ፕረሲደንት ብሰሉስ ምስታ ጋዜጣ ዝገበሮ ቃለመጠይቕ ነቶም ክኽተቡ ዘይደልዩ ሰባት ብሓይሊ ንክኽተቡ ከም ዘገድዶም ብምግላፅ እንተኾነ ኣብ ማሕበራዊ ህይወቶምን ምንቅስቃሳቶምን ክሳብ ዝተኻእለ ቀይድታት ከነብዝሓሎም ኢና ብምባል መጠንቀቕታ ከም
ዝተመሓላለፈ ካብ ፓሪስ ዝተረኸበ ሓበሬታ መልኪቱ ኣሎ ዝኸበርኩም ተኸታተልቲ ሃርሞኒ ሚድያ ዝስጋብ ሕጂ ክትከታተልዎ ዝፀናሕኩም ናይ ሎሚ ረቡዕ 5 ጥሪ ዜናና እዩ ኣብ ዝመፅእ ዘሎ ዓርቢ ብስሩዕ ናይ ዜና መደብ ስጋብ ንራኸብ ንሎሚ ሒዘልኩም ዝቐርብኩ ዜናታት ስጋብ ሕጂ ክትከታተልዎ ዝፀናሕኩም ብስም ኩሎም ኣብ ስቱድዮ ዘለዉ መሳርሕትና ንምክትታልኩም እንዳመስለንኩ ረቡዕ ዓርቢ ስጋብ ንራኸብ ሰላም